ስዉር ህያብ። ደራሲ ጆሜትራ ደጀን ተኽለ። ስዉር ህያብ። ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ከተሕልፉ ሰናይ ትምኒትና እዩ። ኣብ ዝሓለፈ መበል 11 ክፋል ዛንታና፣ ሜሮንን ታደሰን ብዛዕባ ሲልቫና ከም ዝተረዳድኡን፣ ሜሮን ድማ ንሲልቫና ብዝኾነ ይኹን መንገዲ ቆጺርካ ኣራኽበኒ ከም ዝበሎ፣ ራህዋን ናሆምን ድማ ኣብ ድርፎ ተራኺቦም ብዛዕባ ሲልቫና ከም ዘዕለሉ፣ ሲልቫና ድማ በቲ ዘጋጥማ ዘሎ ከም ዝተጨነቐትን ምስ ናሆም ክትውስን ከም ዘለዋ ከም ዝሓሰበትን፣ ኣብ መወዳእታ ድማ ዮናስ ወዲ ሓወቡኡ ንተስፋይ ደዊሉ እታ ትካል ጽባሕ ክትምረቕ ስለ ዝኾነት ምሳና ክትውዕልን ነቶም ሰራሕተኛታት ተመክሮኻ ክተዕልሎ ከም ዝበሎ፣ እንተኾነ ተስፋይ እንተጥዒምኒ ክመጽእ እየ ተዘይኮይኑ ኣይመጽእን እየ ከም ዝበሎን ዮናስ ድማ ከም ዝሓረቐ፣ ብድሕሪ እዚ ተስፋይ ኣዝዩ ከም ዝተበሳጨወ ኢና ተኸታቲልና ነይርና። መበል 12 ክፋል ዛንታና ትስዕብ። ክልቲኦም ከም ኣስራሕን ሰራሕተኛን ዘይኮኑ፣ ከም ኣሕዋት ተቐራሪቦም ብሓደ ምንባር ካብ ዝጅምሩ ሰሙናት ኣሕሊፎም ነበሩ። ተስፋይ ኣድህቦኡ ናብቲ ኣብ ቅድሚኡ ተቐሪቡ ዝነበረ መኣዲ ዘይኮነ፣ ዓይኑ ሰሰሪቑ ናብ ሜሮን እዩ ዝጥምት ነይሩ። ሜሮን ተግባራት ተስፋይ ገሪሞ፣ "ዋእ፣ ኣታ ዘይትበልዕ፣ እንታይ ኢኻ ኣተሓዛ ቆልዑ ትሕዞ ዘለኻ ነዚ መግቢ?" "ኣይ፣ ይበልዕ ኣለኹ ሜሮን ሓወይ" ብምባል ኢዱ ናብቲ መኣዲ ሰደደ። "ሎምስ ባህ ኣይበልካንን ዘለኻ። ኣብ ስራሕ እንታይ ዘጋጠመ ነገር ኣሎ ድዩ?" "ኖ፣ ኖ፣ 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 ወላ ሓደ የለን ሜሮን ሓወይ።" "እሞ ኣነ ክገድፈካ እየ፣ ቆጸራ ኣላትኒ። ንስኻ ቀስ ኢልካ ብላዕ። ንስራሕ ዘድልየና ነገር እንተሎ ኸኣ ደውለለይ ኢኻ" ኢልዎ ብድድ በለ ሜሮን። "ጽባሕ ክገይሽ ይሓስብ ኣለኹ" በለ ተስፋይ፣ ነታ ብኸመይ ከም ዘውጽኣ ሓርቢታቶ ዝጸንሐት ዘረባ ደርጓሓሉ። "ክገይሽ?" "እወ፣ ክገይሽ እየ ሜሮን ሓወይ" ብምባል ወታእታእ በለ። "ናበይ ክትገይሽ? ስራሕከ ምስ መን ክትገድፎ?" "ንሱ እንድዩ ደኣ ዓቕሊ ኣጽቢቡለይ ዘሎ።" "እዋ፣ እሞ እንታይ ደኣ ነዚ እናፈለጥካ ክትገይሽ ትሓስብ?" "ሃንደበት እዩ ወላ ንዓይ ሜሮን።" "እንታይ ሃንደበት ኢልካ ዘረባ?" "ሓደ ቤተሰብ እንዳ ፎርኖ ስለ ዝኸፈተ፣ ነቶም ሰራሕተኛታት ከተተሓሕዘለይ መታን፣ በጃኻ ንሓደ መዓልቲ ምሳይ ወዓል ኢሉ ሓደራ ኢሉኒ።" "እዋ፣ እሞ ካብ ቅጫ ትበልዓሉ ስራሕ ንላዕልስ ናይ ዘመድካ ስራሕ ዓብዩካ ማለት ድዩ?" "ኣታ ሜሮን፣ ከምኡ ኣይኮነን። እዚ ዋና ትካል ናይ ቀረባ ዘመድ እዩ። ንስድራ ድማ ነዊሕ ዓመታት ኣልይዎምን ሓጊዝዎምን እዩ። ስለዚ ኣነ ነዛ ሓንቲ መዓልቲ እንተተዓወትኩ ጽቡቕ እዩ።" "ንስኻ ንሓንቲ መዓልቲ ክትዕወትሲ ንዓና 10 ዓመት ንድሕሪት ክትመልሰና? በጃኻ ኣታ ሜሮን ሓወይ፣ ሕማቕ ኣይትዛረብ። እዚ ትዛረቦ ዘለኻ ሕማቕ ዘረባ ኣይኮነን? ኣብ ገደል እየ ጽድፈካ። ክትርድኣኒ ፈትን። ንስኻ እምበር ተረድኣኒ። ዘይሎሚ ዕረፍቲ ሓቲተ ጥራይ ሓደራ ክብለካ፣ ባባ ብዛዕባ ምጋሸይ ክሰምዕ የብሉን። ቅልጥፍ ኢለ ክምለስ እየ። ሕራይ እንተኢሎምኒ ንኣስመሮምን ሲራክን ደዊለ ስራሕ ከም ዝጅምሩ ክገብሮም እየ። ካልእ ሰብ ስኢንካስ ንዖም ክትጽውዖም?" "ሜሮን ሓወይ፣ እንዳ ፎርኖ ተመክሮ ዘለዎ ሰራሕተኛ እዩ ዘድሊ። ዘዘራርበኩም ስራሕ እምበር ጽልኢ ኣይኮነን። ስለዚ ዘሰክፍ የብልካን። ዝበልካዮም ክሰምዑኻ ከም ዘለዎም ከኣ ክምዕዶም እየ።" "እንታይ እሞ ክብለካ እየ ተስፋይ፣ ጥራይ ቀልጢፍካ ተመለስ። ሓንቲ ለይቲ እየ ዝሓድር። በዚስ ፈጺምካ ኣይትጠራጠር።" "እወ፣ ግድን ከኣ ከተጠራጥረኒ የብልካን እምበር።" ክልቲኤን መሓዙት ውዑይ ዜና ከዕልላን ናይ ስዊት ካፈ ኬክ ክበልዓን እየን ብህንጡይነት ተራኺበን። ራህዋ፣ "እዋ፣ ትማል ደኣ መሓዛይ መን ድዩ ገዛ መጺኒ? እዊ ኣነ" ብምባል ሰሓቐት። ሲልቫና ክምስ ድሕሪ ምባል፣ እቲ ቀደም ስግኡን ዓጽምኡን ንዝመንጨትናዮ ኣማን እዩ ዝኸውን። ዋ፣ ከይዓመኪ መዓዛይ። እንታይ ዳ ዘይጽዋዕ ሰብ ጸዊዕኪ? ንሱ እዩ ምእታውን ምውጻእን ዝኸልኣኪ ኢለ እየ ኣቲ ራህዋ ሓፍተይ። ናቱ ገዲፍኪ ተዛረቢ። ኣብ ባጽዕ እንታይ ከም ዝገበረኒ ነጊረኪ እየ ምሽ? ዋ፣ ኣይነገርክንን። ከም ዝኸድኩም እምበር ምስ መጻኸስ ከምዛ ኣብ ማይ ዝኣትወት ኣንጭዋ ኢኺ ኣስቅጥ ኣቢልኪ ራህዊተይ። መጺጽ ጉዳዩ ሲልቫ ሓፍተይ። ዋ፣ ኢድ ሸናሒት ጸናሒት ረኺባትኪ ማለት ድዩ? ክትብልን ሓቢረን ክስሕቃን ሓደ ኾነ። ሲልቫ መዓረይ፣ ባጽዕ እትው ኢልና ሆቴል ምስ ሓዝና፣ ቦርሳይ ቦርሳይ ኢሉ ይውጭጨልኪ። ዋ፣ እንታይ ኮይኑ? ገንዘብ ዝሓዘት ቦርሳይ ጠፊኣ ይብለኒ። ሽዑ ሓሲቡ፣ ትፈልጥዮም ሰባት እንተለውኺ ሓደ 5,000 ተለቅሕ እሞ ክንከይድ ከለና ብቸክ ይጽሕፈሎም ይብለኒ። ኣነ ኸኣ ሰሚራ ድኳን ዘለዋ መታዕቢተይ ትዝክርያ እንዲኺ። ናብኣ ድውል ኣቢለ ከምቲ ዝበለኒ ይገብር። ትዝንግዕ ቀኒና፣ ቀትሪ ደቂሰ እንከለኹ ቻው ከይበለኒ ነስመራ ኣይምርቀፍን። እውይ ሓፍተይ፣ ዘይሰምዖ ዘይብለይ። እንታይ ደኣ ጌርኪ ሽዑ? ትብርብር ምስ ኣበልኩ ኣብቲ ክፍሊ ምሳይ ኣይነበረን። ሻወር ኣትየ ምስ ተሓጸብኩ ቴሌፎነይ ኣልዒለ ድውል እንተበልኩስ፣ ሶሪ፣ ነስመራ ከይደ እየ ብምባል ኣብ እዝነይ ዓጺኒ። እው ክደርቕ። ሽዑ እብለልኪ ሲልቮ መሓዛይ ዝሕዞን ዝጭብጦን እንድዩ ጠፊኡኒ። ዋ፣ መወዳእቱ ኸ እንታይ ገበርኪ? እንታይ እሞ ክገብር? ሰላሕ ኢለ ናብ ሰሚራ መተዓቢተይ ከይደ ኩሉ ዘጋጠመኒ ኩነታት ነጊረያ። ንሳ እውን ኣይ ከም ዝፈራሕክዎን ብተግባሩ ስንብድ ኢላ ኣፋንያትኒ ይብለኪ። ዋ፣ ኣቲ ራህዋየ፣ ኣስመራ ምስ መጻኺ ምስ ኣማን ተራኺብኩም ዶ? ተራኺብና፣ ተራኺብና ጥራይ ዲኸ? እንታይ እሞ ክዓብስ እዩ? ካብቲ ንሱ ዝበደለኒ ኣነ ዝበደልክዎን ዘጉሃኽዎን ስለ ዝዓቢ ድፍር ኢለ ክዛረቦ ኣይከኣልኩን። ቅድሚ ዘረባ ሰሓቕ ቀደማ። ሎሚ መሓዛይ ሓቂ ተዛሪብኪ። ብተግባርኪ ክትጠዓሲ ርእየኪ። ሓቂ ክንዛረብ እንተኾይንና ደኣ ንኣማን ተጻዊትክሉ እኮ ኢኺ። ናይ ኢዱን ናይ እግሩን ኣንጊፍክዮ። ኣቲ ሲልቪ መሓዛይ፣ ንሱ እውን ዓንጃል እዩ። በቲ ናቱ ገንዘብ ምስ ካልእ ክዕንድር እናረኣየኒ ክርሕቀኒ ኣይከኣለን። ኣፍቂሮ እንድየ እናበለ ልዘዝ ኢሉ። ንሱ ደኣ ጓለይ ቁኑዕ ኣፍቃሪ ኮይኑ። ዋ፣ በጃኺ ግደፍና። ሰብ ዘይናቱ ይትህቦን ኢኻ። ቁኑዕስ ቁኑዕ እዩ። ገሪማትኒ ዘላ ግን እዚኣ ካብ ኣስመራ ሓሲብዎ ዝኸደ ሽጣራ መን ከም ዘማኸሮ እያ ክሳብ ሎሚ ሓርቢታትኒ ዘላ። መሓዘይ መዓረይ። ዋ፣ ንሱ ደኣ ወላ ኣዕሩኽቱ የማኽርዎ እቲ ራህዊተይ። ግን ቀጺዑክን ምሂሩክን እዩ ጽቡቕ ገይሩ። ምቕጻዕ እንተበልኹኸ? ሕሪ ሕራይ ገይሩ እምበር ምሂሩኒ። ተንኮል ኣብ ዘብጽሕ ከም ዘይብሉ መቸም ኣጸቢቐ ፈሊጠ እየ። ብምባል ዝም በለት። ዋ፣ መሓዛይ፣ እንታይ ደኣ ርእስኺ ተድንኒ ኣለኺ? ሲልቨይ ስቕ ኢለ፣ ኩሉ ነገራት እንድዩ ተራእዩኒ። ብምባል ኣንጻር ስምዒታ ተዛረበት። እቲ ንረብሓኣ ክትብል ምስ ናሆም ኣብ ልዕሊ መሓዛኣ ተጻውዶ ዝነበረት ተንኮል ቅጅል በላ። መሓዛይ፣ ዓቢ ለውጢ ርእየልኪ። ተቐይርኪ። ኣብ ልዕሊ ወዳት ደኣ ከምዚ ዓይነት ሓልዮት ዘይነበረኪ፣ ብዘይካ ብጥቕምኺ እኮ ካልእ ኣይትድቅስን ኢኺ ነይርኪ። ንሱስ ሓቅኺ ሲልበይ፣ ሕማቕ ተግባራት ኣየደቅስን እዩ። ብምባል እዚ ሕጂ ንረብሓ ክትብል ሓላይት ተመሲላ ትደፋፍኣ ዘላ ሓደ መዓልቲ ከዋርዳ ምዃኑ በርሃላ። እንታይ ዓይነት ሰብ እየ ወዲ ኣነስ? ካብ ሕሉፍ ጌጋይ ዘይመሃር? በለት ብውሽጣ ብተግባራታ ጣዕሳ እናተሰምዓ። ካብቲ ኣብ ቅድሚኣ ዝነበረ ኬክ እናበልዐት፣ መን ደኣ ይመጺኪ ነይሩ? ናብ ካልእ ዕላል ኣቲና። መሓዛይ፣ ጥጡሕ ናብራ ክትገብሪ ዝደልየኪ ሰብ። በቃ፣ መቸም ንዓይ ከተህርፊ ኢኺ ተፈጢርኪ። ቁም ነገር ዘለዎ ነይሩ ኣና። ብዘይካ ኣብ ማእከል እዛ ከተማ ምስኡ ኮለል ዘብል ኩሎም ናይ ረኣዩሉ እዮም በጃኺ። ጓል መንገዲ ገዲፍኪ ስምዕኒ። ሕራይ ቀጽላ ኣደይ ራህዋ። ናሆም እንታይ እዩ ዝብል ዘሎ መስለኪ? ብምባል ዘረባ ኣቋሪጻ ስምዒት መሓዛኣ ኣብ ምክትታል ተጸምደት። ክልቲኦም ኣዕሩኽ ኣብቲ ዝኣተውዎ ባር ቀልጥፍ ኢሎም ዘረባ ኣይጀመሩን። ኣብ ናይ ገዛእ ርእሶም ሓሳብ ጥሒሎም ካብቲ ዝኣዘዝዎ ቢራ ምዑግ ምዑግ ኣበሉ። ታደሰ ኢሉ ነቲ ስቕታ ድሕሪ ምስባር፣ ዓርኩ፣ እንታይ ትኸውን ኣለኻ? ትማሊ ቆጸራ ጠሊምካ፣ ደዊለልካ እውን ክትቅበለኒ ይከኣልካን። ሜሮን፣ እንድዕ በጃኻ፣ ዓለም ጸቢባትኒ ኣላ፣ ህይወተይ ይጸልእ ኣለኹ። ሓጎስ ኣነ ክቐርቦ፣ ንሱ ካባይ ክሃድም ተረባሪብና። እዋ፣ ሎምስ ምምራር ጥራይ ኮንካ፣ ተመስገን እባ በል። ተስፋይ ትካልካ ሸጥ ኣቢሉ ሒዝልካ ተመስግን ዶ ኣይነበርካን? እንታይ ደኣ ንድሕሪት ዝመልስ ዘረባ ትዛረብ ኣለኻ? ኣይ ሳልስቲ ራብዕቲ እንድዩ ጠባዩ ቀይሩ። ድኻ ክጸግብ ከሎ ኸኣ ሕሱም እዩ በጃኻ ኣታ ታደሰ። ከመይ? ጸጊቡ። ኣታ፣ እንታይ ትብል ከም ዘለኻ ኣይሓዝኩኻን። ነዛ ቀይሕን ጻዕዳን ዝበልዓላ ትካል ጥንጥን ኣቢልዋ ሳልስቲ ስውር ኢሉ እንሀልካ። ኣነ ኸኣ ዓቕለይ ጸቢቡኒ። ልዕሊ ኩሉ ኸኣ ዋላ ደዊለሉ ክቕበለኒ ይከኣለን። ናብ ዓዱ ድዩ ኸይዱ ኮይኑ? ናብ ዓዱ እንተዝኸይድ ደኣ እንታይ ጸገም ነይርዎ? ሓደ ዘመዱ እምበር ካብ ደገ መጺኡ እንዳ ፎርኖ ከፊቱስ ነቶም ሰራሕተኛታት ከተሓሕዞም ከይዱ። እንታይ ትብል? ዘየደቅስ ነጊሮምኻ ድቅስ ይሓድሩ ትብል ነይራ ዓባየ። እሞ ወዲ ደኣ ሓቅኻ እንዲኻ ሻቕሎትካ ጠርዚ ክበጽሕ። በል ቅልጥፍ ኢሉ ዝምለስ ይግበሮ። ኣይጠዓመንን ኣሎ ታደሰ። እንሀልካ ሕጂ ኸኣ መሊሱ ገዲዱኒ። ብምባል ርእሱ ድነነ። ከምኡ ይትበል። ኣነ ብወገነይ ሕጂ ስርኻን መንፈዓትካን ተርእየሉ መድረኽ ዝተፈጥረ ኮይኑ እዩ ዝስምዓኒ ዘሎ። ኢድካ ክትህብ ዘይኮነ፣ እጅግኻ ሰብሲብካ ነዛ ትካል ደው ኣብላ። ኣታ፣ ኣብ ክንዲ ሽጣስ ዘይከውን ዘረባ ትዛረብ? በል ሓደ ነገር ከማኽረካ። እንታይ እንሱ? ንሓደ ትካል ክትሸጦ እንከለኻ፣ እቶም ዓደግቲ እውን ኣብ ግምት ዘእትውዎ ነገር ኣሎ። ንሱ ኸኣ እታ ትካል ጽቡቕ ድያ ትሰርሕ ወይ ጠፋሽ እያ ነይራ ብግቡእ እዮም ዘጻርይዎ። እዚ ድማ ኣብ ዋጋ ኣዝዮም እዮም ዝጥቀሙሉ። ስለዚ ከም ዘላቶ ብጥፍሽታ ክትሸጣ እንተሓሲብካ፣ ፍርቂ ዋጋኣ ከም ዘይትረኽቦ ከዘኻኽረካ ደሊ። ባዕሉ ፈልጥ፣ ባዕሉ ፈልጥ። ጥራይ ካብዛ ትካል ይገላገል። ኣነ በዛ ትካል እዚኣ ህይወተይ ክመርሕ ኣይክእልን እየ። ሓሳባትካ ንህይወትካ ዘዕኑ ከይከውን ምጥንቃቕ ከድልየካ እዩ ሜሮን። ሕጂ ብታህዋኽ ትውስኖ ውሳነ ጽባሕ ንኽትምልሶ ከቢድ ዋጋ ከም ዘኽፍል ከኣ ክትዝንግዕ የብልካን። እንታይ ወደይ ዝዘረበኻ መመሊሱ ዘፍርሐካ? ኣነ ክትፈርሕ ኢለ ዘይኮንኩ፣ ከተስተውዕል ኢለ እየ ዝዛረበካ ዘለኹ። እሞ ሕጂ እንታይ እዩ ዝሓይሽ? እዛ ትካል ናብቲ ንቡር ከምቲ ወላዲኻ ኣብጺሕዋ ዝነበረ ጽፉፍ ስራሕ ጥራይ ዘይኮነ፣ ካብኡ ሓሊፍካ ነዛ ከተማ ሙሉእ ከመይ ጌርካ ርትዓውን ዝበለጸን ባኒ ትቕርብ ሕሰብ። ህይወት ኣብ ብሉጽ ስራሕን ፍርያትን እዩ መቐረታ ዝርከብ። ንስኻ ድማ ናይዚ ሰናይ ስራሕ ዋና ኹን። ክልቲኦም ኣዕሩኽ ኣብቲ ምዕሩግ ቀጽሪ ቤት ኣቶ መስፍን ኮይኖም ብሕት ኢሎም ብትሑት ቃና የዕልሉ ነበሩ። ኣቶ በርሀ፣ መስፍን ዓርከይ፣ ደጊም ሞት ከም ኣዳም በዛ ትካል ቀሲንካ ኢኻ። ወጻኢ ኸይድካ ኣብ መጥዕናኻ ግበር። ደሓር ከኣ እቲ ዓቢ ወደይ ኪዳነ ኣብ ጀርመን ዶክተር ኮይኑ እዩ ዝሰርሕ ዘሎ። ስለዚ ምስ ደወለ ኣነ ክነግሮ እየ፣ ተዳሎ ኢኻ። ኣቶ መስፍን፣ ጽቡቕ ነይሩ፣ እንታይ እሞ ክዓብስ። ኣንታ እንታይ ኾንካ ኢኻ ነዛ ጥዕናኻ ሸለል ትብላ ዘለኻ? ደሓር ከኣ ምስ ጸጋኻ እንከለኻ ተመስገን እባ በል። ርእሶም ኣድና በሉ። ኣበይ ኣለኻ ብዘስምዕ ቃና። እንታይ ክቐስን ኢልካኒ ኢኻ? ብላሽ ውላድ እናሓደረ ቅሳነት ዝኸልእ እየ ወሊደ። ተስፋይ ምሉእ ብምሉእ ስራሕ ካብ ሓዛ ደኣ እንታይ ዘሻቕል ኣለካ? ኣኺሉካ ዘየሻቕል ከሻቕለካ፣ ግደፍ እባ መስፍን። ኣንታ በርሀ ዓርከይ፣ ካብ ዝገርመካ ዝቖልዓ ሳልስቲ ኣብዚ ገዛ ኣይረኣኽዎን ኣለኹ። ናበይ ከይዱ? ክምሳሕ፣ ክድረርን ክድቅስን ዘይመጽእ ኢለ እንተሓተትኩ፣ ስራሕ በርቲዕዎ ኣብ ስራሕ እዩ ዝውዕልን ዝሓድርን ዘሎ ዝብል ዘየዕግብ መልሲ ተዋሂበ። ኣብ ገጽ ሜሮን ከኣ ሸቐልቀልን ታህዋኽን የንብብ ኣለኹ። ኣንታ መስፍን ዓርከይ፣ እንታይ ገድስካ ኢኻ ክሳብ ክንድዚ ንህይወትካ ተጨንቓ ዘለኻ? ሩፍ ኢልካ ሰላምን ጥዕናን ህይወትካ ከተስተማቕር ዘይትፍትን? እሞ ጠባይ ወደይ ዶ ጠፊኡካ? ምስ ሜሮን ተባኢሱ ይኸውን። ነዛ ትካል ከዕንዋ እንድዩ ተፈጢሩ። እንተ ተባኣሱ ይተዓረቑኻ። ካን እምበር ሕጅስ ቆልዓ ጌርካ ትሓስቦ ኣለኻ? ክንዲ ሰብ ኣኺሉ እኳ እዩ። በቲ የዋጽኣኒ ዝበሎ መንገዲ ይጓዓዝ። ትማሊ ምስ ምሉእ ጥዕናኻ እንከለኻ ከተዕርዮ ዘይከኣልካ ሎሚ ምዒድካ ከተስምዖ ኣይትኽእልን ኢኻ። ግደፍ መስፍን። ኣታ በርሀ ዓርከይ፣ እሞ እዛ ትካለይ ከ እንታይ ትኹን? እንተ ዘይሞትክን ጥዕና ኣለክን ይብሉ ኣቦታትና። ኣንታ እንታይ ወሪድካ ዘሎ? እዚ ዘለናዮ ዕድመ ብዛዕባ ትካልን ገንዘብን ንሓስበሉ ግዜ ኣይኮነን። ነፍሰ ስጋና ንፍቀድ እብለካ ኣለኹ። ከምኡ ኢለሲ እዛ ትካል ንተስፋይ ከውርሶ እኮ ሓሲበ። እንተኾነ ንተስፋይ ከም ሓወይ ክሪኦ እየ ስለ ዝበለ ድማ ሓሳብና ቀይርና። እቲ ንትን ገዲፍካ ጉዳይ ጥዕናኻ ጥራይ ግበር። ኣነ ደጊመ ደጋጊመ ይነግረካ ኣለኹ። ኣንታ ባዕሉ ይፈልጥ ጥዕና። ዋህ! ዋዕ! ኣንታ እንታይ ኢኻ ትኸውን ዘለኻ? ካብ ብዛዕባ ጥዕናኻስ ብዛዕባ ትካልካ ክትሓስብ ኣየጸብቐልካን እዩ ዝዛረቦ ዘለኻ። እሞ እንታይ ግበር ኢኻ ትብለኒ ዘለኻ ሕጂ? ዝኸበርኩምን ዝኸበርክንን ተኸታተልቲ መደብና፣ መበል 12 ክፋል ተኸታታሊት ዛንታና ኣብዚ ትዛዝም። መበል 13 ክፋል ኣብ ዝቕጽል መደብና ከነቕርበልኩም ኢና። ከም ወትሩ ድጋፍኩም ኣይትብቀቑልና እናበልና ንሰናበት። ሰሰናዩ።